ከመይ ጸኒሕኩም ዝኸበርኩም ተዓዘብቲ? ዕለታዊ ዜና ስፖርት እንሆ። ኢጣልያዊ ሉካ ዌከርማን ካብ ክለብ ኣልናስር ፕሮ ሳይክሊንግ ቲም ነቲ ሰለስተ መድረኻት ዝሸፈነ ቱር ኢንተርናሽናል ዲ ኦራን ተዓዊትሉ። ናይ 2.2 ደረጃ ዘለዎን ኣልጀርያ ካብ እተዳልዎም ዝተፈላለዩ ቱራት ዝኾነ እዚ ውድድር ሳልሳይ መድረኹ ብ138.8 ኪሎ ሜትር ድሕሪ ምቕጻሉ፣ ኢጣልያዊ ሉካ ዌከርማን ንመቐዳድምቱ ራሕሪሑ ብናይ 1 ደቓይቕ ፍልልይ ክዕወት እንከሎ፣ ኤርትራዊ ተቐዳዳማይ ተስፎም ዑቕባማርያም 6 ደቒቕ ድሒሩ ሻድሻይ፣ ሚልዮን ኣማኑኤል ድማ 8 ደቒቕ ተፈንቲቱ ሻምናይ ተርታ ሒዞም። ብውህሉል ግዜ ሰለስተ መድረኻት ኢጣልያዊ ሉካ ዌከርማን ብ10 ሰዓት 7 ደቒቕን 37 ካልኢትን ተዓዋቲ ክኸውን እንከሎ፣ ሞሮካዊ ኢሳዲ ካልኣይ፣ ሊትዌንያዊ ቶማስ ቫቲኩስ ድማ ሳልሳይ ተርታ ሒዞም። ኤርትራውያን ተቐዳደምቲ ኤልያስ ኣፈወርቅን ተስፎም ዑቕባማርያምን ድማ ብውህሉል ግዜ ሻምናይን ታሽዓይን ተርታ ሒዞም ነቲ ውድድር ፈጺሞሞ። ሰለስተ መድረኻት ዝሽፍን ናይ 2.2 ደረጃ ዘለዎን ቱር ኢንተርናሽናል ዲ በሊዳ ካብ ጽባሕ ሓሙስ 10 መጋቢት ጀሚሩ ንሰለስተ መድረኻት ክጓዓዝ እዩ።